سلام زي خبركم تخاتلتنا نايلوم شت مدلواتنا زسب تستوى قريب الله منقس إثيوبيا أمباسادر دينا مفتي أبقوداي إيرتران زحابوريتو قريتا حديتو أبتقرأي لألي 10,000 تمحرون أي يونيفرسيتي مأتو فتنا أيوسدون expectationنا 10,000 ينيرو دين على هذي تفتينهم للو 3,000 يوم تفتينهم إثيوبيا قبس السودان أبزوريا قد فداسة زررب كجمراين Ethiopia cannot be the عبسمم معكبت أحزيتها على المخنيات إثيوبيا نبحتات حتى تتكون يتخيلن أبيرتران حد عمد تقاريدو صنحة مرتي لهم يجميرو زبلو مسحات سرتينات كان قربينا كحسيتو اللبهاني مكنتالكم بخبرة عدم ሚኒስትር ትምህርቲ ኢትዮጵያ በሶሉስ ውጽኢት ፈተና 10 ተኸፍለ ኣላው ከም ዝገበረ ይፍለጥ ይኹን እምበር ኣብ ትግራይ ልዕሊ 10,000 ተምሃሮ 10 ተኸፍሊ ፈተና መእተው ላዕለዎት ትካላት ትምህርቲ ከም ዘይወሰዱ ቢሮ ትምህርቲ ትኽልል ንቢቢሲ ኣረጋጊጹ እዚኦም ኣብ ቀረባ እዋን ፈተና ንክወስዱ ምድላዋት ይግበር ከም ዘሎ ምክትል ሓላፊት ቢሮ ኢንጂነር ኣስቴር ይትባረኽ ትገልጽ ኢንጂነር ኣስቴር ምስ ሃና ዝራጽዮን ጸንሒት ገይራላ ማለት ያው ፍልቂ ምስትግበት ችግራት ጽገም ተተማሃሪ ያው ተበታችንም ስለሌለው ስለለ ዓመት ከምልጦም ንምንታይ ተዘጋጅ ለብል ተማሃሪ ታልዩ ንምንታይ ዕድሉን አጥወሉ እና ዕድል ወይም እንደገና ትምርጫ ነት ቆላዓና ሀቦ በመባልዩ ፈተና ተኻየደ ማለት እዩ ኣብዚ ዓመት ናይ 12 ክፍሊ ፈተና ዝወሰዱ ተማሃሮ ኣለው ዲዮ ክንደይ ዝኣኽሉ ኣብ ምንታይ ከባቢኦም ተፈቲኖም ናብ ዩኒቨርሲቲታት ናብ 4 ዩኒቨርሲቲታት እንዲዩ ተገይሩ ምክንያቱም ምስል ነበረ ናይቲ ብርሰት ናይቲ ካብ ትምህርቲ ቤታት ንብትታን ናብ መቀለ ዩኒቨርሲቲ ራያ ዩኒቨርሲቲ ኣክሱም ሽረ ተገይሩ ያው ስጋኣትም ስለሌሎ ምስ ስጋኣት وحدات تمارو ولا نبلو منبر expectationنا 10,000 ينيرو كان تقرأي دين على هذي تفتينهم للو برقم بعلو بفيدرال أنتونيو وسيدو لفتنهم قلعلو تقلال لكن 3,000 يوم تفتينهم الناس على 10,000 اللو يوم تقرأي لي تفتنهم على يوم بمنتاي تفليوم يوم زيهم تفتينهم وي بخمي من قد تأكيبهم يوم فتنا خوستو كيلهم هو تعويعيت نقول لي تغيرو بمنتاي نقولو الميديات أري خيدنام أري بعلي إسكابشرة عدوى أقسم عدد عرو البحال زانتات اللي كتلبي كاشلوت يخمني خون سلخلخات البحال مكلاكيا عجنا مكينة سبيكر تغيرو لابمو انتن ورداتات سهديدنا عناونس كجبر نمجم على حدا ينبرسي لكعاتشو غيرنا يمينا عفتو متوقع جن تقول عتساون تسللقونه مثل لو تشجعات تولادن حقويو يسجل نايمان تستون اليوم وينايمان تفتينهم لا غير الجزاك مسؤولين شكل كبت موجود بمرال تسجعات القرية تمهار بهم ويا هذا تملنا سللكبتاتنا ليت عمهم كوني سلك إنفورميشن نام كله ليه سللقونه كتصوع كلهم تخرجكم أبكتماتات مع أكل زجبرة جنيرو ويسنتن ورداتاتن قطراتن وانت بتصح زجبرة أو إتكيركم نيركم يخم ورداتات تأتي يمكن ناستن قشتات بورقتنا جبرنا هنا لا خمل بتجبرنا لكن عتقال يخوني قشت للو أفتي تحتي وريدو سميعي يكمل لا ملك الزارع هيفعل مستوى لقات إنه ولونا إيكونوميكال تشكل نقبتها كبر العيد لن قرر له نايسلكي كوميونيكيشن أين براي الماكينة للتعاطي له وحديو سلازي اجاتهم لعلي 10,000 ناي زعمت ناي 10 كفلي ويون ناي يونيفرسيتي مأتوي فتنا زي وصدو تمهارو تقراي انتا يكخون يوم زلون تفلولو يوم زلون تعليق تمزقوا يو سكال ميازي 10 دون بس فيدرال لك انا اقوم تراهل هنا بسنك لبدا كورونا فيروس نلعلي حد عم التعاطين صنحا بهذا تمرت إيرترا لومي كم زتخافتا منستر الزينة أتو يمان قبل مسكال حبيرو انتخونا لوعي نايت فيروس نمكو صار بسلسة أبراس رحن كجمرا كم توسنة تاقالي سلو تسفى الماريات وساق اللو
ሚኒስትር የማነ ገብረ መስቀል ሎሚ ኣብ ትዊተር ኣብዝሃቦ ሓበሬታ ኣብ ክፍልን ዝህሉ ጻዕቅን ምጉዳል ኩለና ኣብያተ ትምህርቲ ብሰለስተ እብረ ክሰርሓ ምዃነንን ነቲ ኣብኡ ክፍጠር ዝኽእል ለብዒናይ ምክትታል ኣገባባት ክትግበር ምዃኑን ገሊጹ ኤርትራ ሓንቲ ካብተን ትሑት መጠን መልከፍትን ሞትን ዘለዋ ሃገር እኳ እንተኾነት ኣብ ዝቐረባ እዋን ግን እቲ ለብዒን እናወሰኸ ይኸይድ ምህላው ጸብጻባት ሚኒስትሪ ጥዕና የመልክቱ መንግስቲ ኤርትራ ንኣስታት ሓደ ዓመት ተሪር ዕፅዋ ኣውጁ ድሕሪ ምጽናሕ ኣብ ዝቐረባ እዋን ምፍኳስ ገዳታት ክገብር ጀሚሩሎ ብዘይካ ምኽፋት ኣብያተ ትምህርቲ ኣብ ውሽጢ ከተማታት ይኹን ካብን ናብን ከተማታትን ገጠራትን ህዝባዊ መጓዓዝያ ጀሚሩ ይርከብ ክሳብ ትማሊ ኣብ ዝነበረ እዋን 3285 ሰባት በይቲ ቫይረስ ክልከፉ ከለዉ እቶም 3029 ሓውዮም ካብ ሆስፒታል ዝተፋነው እዮም እቲ ቫይረስ ናብታ ሃገር ካብ ዝኣቱ ጀሚሩ ድማ 10 ሰባት ሞይቶም ኣለዉ እቲ ንነዊሕ እዋን ኣብታ ሃገር ዝጸንሐ ዕፅዋን እገዳታትን ናብ መነባብሮ ህዝቢ ከቢድ ጸቕጢ ከም ዝፈጠረ ይንገር ናብ ሓጸር ዜናታት ክንሰግር ኢትዮጵያን ኤርትራ ቅሬታ ከም ዝሓዘት ኤምባሲ ኤርትራ ኢትዮጵያ ኣፍሊጡ ምክትል ቀዳማይ ሚኒስተርን ሚኒስተር ጉዳያት ወጻኢ ኢትዮጵያ አቶ ደመቀ መኮንን ነቲ በአፈኛ ናይ ትንሱ ዝመርሖ ሚኒስትር ብዛዕባ ናጽነት ኤርትራ ዝተዋሃበ ዘይእሩምን ተቐባልነት ዘይብሉን ዝበለው መግለጫ አመልኪቱ በወግኢ የቅሬታ ከም ዝሓዘተ እቲ ኤምባሲ ኣብ ናይ ፌስቡክ ገጹ ሓቢሩ በሶሉስ አፈኛ ሚኒስትር ጉዳያት ወጻኢ ዝኾነ አምባሳደር ዲና ሙፍቲ ኤርትራውያን ካብ ኢትዮጵያ ዝተፈለየሉ መዓልቲ ናጽነቶም ኣይኽብሩን እዮም ኣይፈትውዎን እዮም ምባሉ ንብዙሓት ኤርትራውያን ኣቆጢዑ ቀኒዩሎ ድሕሪኡ ኣብ ዝሃቦ መብርሂ ግን እቲ ብብዙሓት ሓያል ናይ ቁጣ ገብረ መልሲ ዝተዋህቦ መግለጺኡ ተጠምዚዙ ቀሪቡ በመባል ናጽነትን ልኡላውነትን ኤርትራ ኣብ ክብረት ከም ዘለዎ ተዛሪቡ ነይሩ ኣብ ላይቤሪያ ስታትሚት እሱራት ካብ ቤት ማእሰርቲ ከም ዝሓደሙ ጸብጻባት ሓቢሮም እቲ ኣብ ከተማ ሃርፐር ዝተኻየደ ህድማ ደቂ ኣንስትዮ ንዓብኛታት ንሓደ ቀታሊ ንምቋም ብሓይሊ ናብቲ ቤት ማእሰርቲ ድሕሪ ምእታውን ይጋጢሙ ፕሬዚዳንት ጆርጅ ዌያ ነቲ ኩነታት ንምሕዳእ ናብቲ ከባቢ ሰዓታት እትእቶ ኣዊጅሎ መንግስት ሪፐብሊክ ማእከላይ አፍሪካ በቀጻሊ ናይ ብሕቲ ወተሃደራውያን ጸጥታውን ትካላት ይቆጽር ምህላው ከም ዝሰከፉ ሕብራት ሃገራት ገሊጹ ሃገራዊ ሰራዊት ናይታ ብዕጥቃዊ ግጭት ተሳቀ ዘላ ሃገር በዓቃብ ሰላም ሰራዊት ሕብራት ሃገራትን ሩሲያውያን ወተሃደራውያን ኩባንያታት ከም ዝድገፍ ይፍለጥ ኣብ ናይጄሪያ ሓንቲ ወተሃደራዊ ነፋሪት ካብ ራዳር ከም ተሰወረት ሓይሊ ኣየር ተሃገር ሓቢሩ እታ ነፋሪት ናብ ሰሜናዊ ምብራቅ ክፋል ናይጄሪያ ንቡር በረራ ተካይድ ዝነበረት እያ ጠንቂ ምስዋር ናይታ ነፋሪት ይኹን ክንደይ መኮንናት ሒዛ ከም ዝነበረት ዛጊታ ኣይተፈለጠን ኣብ ዙርያ ህንጸት ግድብ ህዳሴ ፈለግ ኒል ዘይተሰማማዕ ሃገራት ኢትዮጵያ ሱዳንን ግብፅን ብምትሕብባር ሕብረት ኣፍሪካ ኣብ ዲሞክራሲያዊ ሪፐብሊክ ኮንጎ ክላዘባየን እዚ ቀዳም 3 ሚያዝያ 2021 ዝካየድ ዘተ ኣብ ምምላእን ምፍናውን ማይ እቲ ግድብ ዘድሃበ ምዃኑ ኣምባሳደር ኢትዮጵያ ኣብ ግብፂ ማርቆስ ተክለ ንቢቢሲ ቋንቋ ዓረብ ተዛሪቡ እተን ሃገራት ፍልያተን ኣጽቢበን ኣብ ስምምዕ ክበጽሓ ተስፋ ከም ዝገብሩን ገሊጹሎ ንምዃኑ ኢትዮጵያ ንሽምግልና አሜሪካ ስለምንታይ ዘይተቀበለቶ went to Washington to explain ንባዕልና ግልጽ ክንገብር ኢና ናብ ኣሜሪካ ኸይድና ነርና ድሕሪኡ ግን ገለ ሻራው ዘይኮኑ ቅድመ ኩነታት ሒዞም ክመጹ ጀሚሮም ንሕና እውን ዘለና ቅርታ ገሊጽና ኣብ ልዕሊና ጸቕጢ ክግበር ምዃኑ ምስ ፈለጥና ከዓ አንሳሒብና ምክንያቱ ኣብ 2013 ህዝባዊ ጉጅለ ዲፕሎማሲ ግብፂ ኢትዮጵያ ኣብ ዙርያ ኒል ብዛዕባ ተሃንጾ ግድብ ግልጽነት ክህልዋ ይግባእ ካብ ዝበለሉ ግዜያት ሒዙ ንሕና ግልጽ ኢና በዚ መሰረት እዚ ግድብ ኣብ ልዕሊ ግብፅን ሱዳንን ሩኡይ ጉድኣት ከም ዘየብጽሕ ንምርግጋጽ ክሳብ ሕጂ ዓለም ለኻዊ ክኢላታት ብምምጻእ ክዝተዮ ንገብር ኣለና እተን ሰለስተ ሃገራት ንልዕሊ 10 ዓመት ብምኽንያት ህንጸት ዝግድብ ዝተፈላለዩ መድረኻት ዘተካየዳ እኳ እንተጸንሓ ፍረ ዘለዎ ስምምዕ ግን ክበጽሓ ይከኣላን ብፍላይ ካብ ዝሓለፈ ዓመት ጀሚሩ ከካይዶም ዝጸንሓ ዝርርባት እናሻዕ ክቋረጽን ዳግማይ ክጅመርን ጸኒሑን ኣሎን ኣምባሳደር ኢትዮጵያ ኣብዚ ኩሉ ግዜ ክሰማምዓ ዘይከኣላሉ ምኽንያት ተሓቲቱ ነይሩ Ethiopia cannot be ኣብ ስምምዕ ክብጽሕ ዘይተኸኣለሉ ምኽንያት ኢትዮጵያ ንብሕታት ሓታቲት ክትከውን ኣይትኽእልን ኢትዮጵያ ሕጂ እውን ንስምምዕ መግለጺ መትከል ተቐቢላ ብኡ ንቐጽል እያ ትብል ዘላ እዚ ሕጂ ዝካየድ ዘሎ ብዛዕባ ምምላእ ማይ እቲ ግድብ እዩ እዚ ኣብ ታሕተዎት ሃገራት ተፋሰስ ናይል ጉድኣት ከም ዘየብጽሕ ክነረጋግጽ ኢና ላሕንብል ዘለና ካብዚ ወፃእ ኣብ መብዛሕትኦም ጉዳያት ተስማዕሚዕና ኢና
دارجة 800%. ኢትዮጵያ ኣብ ወርሒ ጥሪ ናብ ሕብረት ኣፍሪቃ ኣብ ዝፀሓፈቶ ደብዳቤ ኣብ ስምምዕ ይበፃሕ ብዘይገድስ ኣብ ወርሒ ሓምለ ዝዓመት 13.5 ሚሊዮን ኪዩቢክ ሜትር ካልኣይ ዙርያ ምምላእ ማይ ከም ተካይድ ገሊፃ ነይራ። ሚኒስተር መስኖ ሱዳን ያሲር አባስ በወገኑ ኣብ መንጎ ሰለስቲአን ሃገራት ስምምዕ ከይተበፅሐ ምምላእ ማይ ከካይድ ምባል ኣብ ልዕሊ ኣብ ጥቃ ፈለግ ብሉ ናይል ዝነብሩ ህዝብታት ሱዳን ስጋኣት ድህነት ክፈጥር እዩ ክብል ተቃዊሙ። ፕሬዚደንት ግብፂ አብደልፈታህ አልሲሲ እውን ብሰሉስ ኣብ ዝሃቦ ቃል እቲ ኢትዮጵያ ተሃንጾ ዘላ ግድብ ሃገሩ ኣብ እትረኽቦ መጠን ማይ ጽልዋ ዝፈጥር እንተኮይኑ ዝኸፍአ ከባቢያዊ ጸገም ክፍጠር እዩ ክብል አጠንቂቁ። በዚ ምክንያት እዘን ሃገራት ናብ ኩናት ከይኣትዋ ስጋኣት ተፈጢሩሎ። አምባሳደር ማርቆስ ሪቶ ክህበሉ ተሓቲቱ። ከም አምባሳደር ኢትዮጵያ ኣብ ግብፂ ናተይ ትኩረት ኣብ መንጎ ክልቲአን ሃገራት ዝያዳ ምትሕብባርን ጥቡቅ ዝምድናን ክመጽእ ጻዕሪ ምግባር እዩ። ሕጂ እውን ኢትዮጵያ ኣብዚ ጉዳይ ተወሳኺ ዘተን ምትሕብባርን ዘላቂ ፍታሕ ከምጽእ እያ ትብል። ቱኒዚያ ድሕሪ 10 ዓመት ኩሉ መዳያዊ ለውጢ ብምድላይ መንእሰያት ሃገር ዳግማይ ናብ ዓመፅ ኣትዮም ኣለው። ዴሞክራሲያዊ ለውጢ ከም ዘምፅእ ዝነገረሉ መሓወርቲ ሃገር ቁጠባውን ማሕበራውን ፀገማት ኣብ ምፍታሕ ኣይተዓወተን። ዳርጋ በብዓመቱ ብዓሻት ዝቁፀሩ ለውጢ ዝጠልቡ ሰባት ናብ ጎርናት ሃገር ብምውፃእ ተቃውሞኦም ይገልጹ ኣለው። ስለምንታዮም መንእሰይ ቱኒዚያ ዝቃወሙ? ሓና ዝራፅዮን jobs ስራሕ ናጽነት ክብሪ እዞም ጠለባት ኣብ 2010 ንዕብል ኢሎም ቅድሚ 2011 ውልቀ መላኺ ፕሬዚደንት ቱኒዚያ ዘኒል አባዲን ቤን ዓሊ ን23 ዓመታት ነቲ ሃገር ክመርሕ ጸኒሑ። ኣብ ወርሒ ታሕሳስ 2010 መሐመድ በዓዚዝ ዝተባሃለ ኣብ ግዳም ዝንግድ ዝነበረ መንእሰይ ብዘይ ፍቃድ ንግዲ ትሸይጥ ኣለኻ ተባሂሉ ፖሊስ ጠጠው ኣቢልዎ። በዚ ዝተሰናበደ ወዲ 26 ዓመት መንእሰይ በዓዚዚ ኣንጻር ጭቆና ሕስረትን ብልሹናን ዝብሉ ንስርዓት ቤን ዓሊ ዝገልጹ ሕማቃት ብምቁዋም ንርእሱ ሓወንዲዱ። እዚ ዴሞክራሲ ዝጠልብ ፍሉጥ ናዕቢ ኣብ ቱኒዚያ ክልዓል ምክንያት ኮይኑ በዚ እኸለን ኣብ ከባቢታት ሰሜን አፍሪቃን ማእኸላይ ምብራቅን እውን ናዕቢ ክልዓል ምክንያት ኮይኑ እዛ ወሳኒት መልዕሊት ተቃውሞ መወዳእትኡ ቱኒዚያውያን ሓዳሽ ሃገር ክውንኑ ሓዱሽ ታሪክ ክጽሕፉ ዕድል ሂባቶም እንተኾነ ድሕርዚ እንታይና ክንከውን ዝብል ፍርሒ ኣብ ሕድሕድ ዜጋታት ብምህላዩ ቱኒዚያውያን ርግኣት ኣይረኸቡን ዘለው። ኣብ መጀመርታ ዓመት 2021 ኣብቲ ሃገር ሓዱሽ ተቃውሞ ተላዒሉ ኣስታት 1000 ከዓ ተኣሲሮም። after the revolution ድሕረቲ ተቃውሞ ኣብ ውሽጢ ዝባደመ ነገር ዛዕበና ይመስለኒ ነቲ ዘለና ከመይና ንጥቀመሉ ዝብል ኣይንፈልጥን። ናጽነት ረኺብና ግን ናጽነት እንታይ እዩ? ጽቡቕ ዜጋታት ክንከውንን ኣብ ህንጸት ተሳትፎ ክንገብር ምተገብአ ግና ከምኡ ዲና ድዊ we are feeling this ኣብ ዝፈረሰ ነገር ከም ዘለና ይስማዓና ዋላ ሓደ ነቲ ክፍተት ክመልእ ዝመጽእ የለን። በንጻሩ እቲ ኣብ መንጎ ክልቲኡ ወለዶ ቱኒዚያ ዝተፈጠረ ሃጓፍ ይርዳእኒ እዩ። ንመን ከም ንኣምን ንመን ከም ንስዕብ እንታይ መደብ ከም ንገብር መጻኢና እንታይ ምዃኑ ኣይንፈልጥን። what is next ኣብታ ሃገር ሓያል ስራሕ ኣልቦነት ኣሎ። ማእኸላይ እቶት ጎዲሉ ናብራ ከዓ ኣዝዩ ከቢሩ። እዚኦም ብምክንያት ለበዳ ኮሮና ቫይረስ ናብ ዝኸፍአ ደረጃ በፂሖም። ግራፊክስ ዲዛይነር መሐመድ ዓሊ ባሊችን ተሓላቂት ማሕበራዊ ጉዳያትን ሙዚቀኛ ጃዝን ኢመን ሃያቲ ቅድሚ 10 ዓመት ዝተበገሰ ናዕቢ ሸትኡ ስለ ዘይወቅዐ ርግኣት ክመጽእ ኣይከኣልን ይብሎም። الشباب التونسي መንእሰይ ሃገር ኣካል ማሕበረሰብ ዓለም ምዃኑ ክንዝንግዕ የብልናን። ሓዳሽን መሃዚትን ቱኒዚያን ምፍጣር ዝጓየ ኣሎ ግን እቲ ሃገር ሞይታ እያ። الشعب التونسي ክሳብ ሕዚ ግና ምክንያት እቲ ናዕቢ ዝነበሩ ጠለባት ስራሕ ናጽነትን ሃገራዊ ክብርን ሽትኦም ስለ ዘይወቅዐ ቱኒዚያውያን ተቆጢዖም እዮም። ፖለቲካውን ቁጠባውን ጸገማት እውን ገዲዶም። ቱኒዚያውያን ዋላ እውን ኣብ 2019 ናጻን ፍትሓውን መረፃን ተካየዱ ኣብ ልዕሊ ፖለቲከኛታትን ስርዓት ሃገሮምን እምነት የብሎምን። ካብ 2011 ጀሚሩ ክሳብ ሎሚ ቱኒዚያ 10 መንግስታት እኳ ተረኣየት እቲ ሃገር ከመይ ነመሓድራ ብዝብል ግን ኣብ መንጎቶም ነቲ ሃገር ዘመሓድሩ ፖለቲካዊ ሰልፍታት ዓሚቕ ምክፍፋል ተፈጢሩ። ካብ ዝሓሊፉ ኣብዚ ዓመት ኣብ መንጎ ባይቶ ፕሬዚደንትን ቀዳማይ ሚኒስትርን ናይቲ ሃገር ናይ ስልጣን ንሕንሕ ኣጋጢሙ። እዚ ከዓ ምስ ስርዓት ቤን ዓሊ ምትእስሳር ኣለዎም ዝበሃሉ ፖለቲከኛታት ንኽመፁ በሪ ከፊቱ ይርከብ። ፕሬዚደንት አሜሪካ ጆ ባይደን ቁጠባ ሃገሩን ምብርባር ናይ ልዕሊ 2 ትሪልዮን ዶላር እማመ በጀት አቅሪቡ። እቲ ባይቶታት ሃገር ክካተሉ ትጽቢት ዝግበረሉ እማመ ጽርግያታት መዕርፎ ነፈርትን ተበጻሕነት ኢንተርኔት ዝርከቦም ትሕተ ቅርጽ ንምሕዳስ ምህናጽን ዝዓለመ እዩ። ኩራት ሰማዕትና ሎምሸት ዝበልና ምድላዋት ቢቢሲ ትግርኛ እዚኦም ነይሮም።
صباح أفتح مساء ساعات استفنيت أستوي الرغبنا لو عمليتي